ሰላማት፣ ኣብ ናይ ሎሚ መደብና ካብ ንሪኦ ማለት እዩ ዝኸፍለለይ ሲኢነ ካብ ዓሪሽ ዝበሃል ቦታ ምስ ሃደምኩ፣ ምስ ማእከለ ዝበሃል ወዲ ዓዲ ማእለል፣ ኣዱ ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሃሙኽሽቲ ክትመስል እያ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኣበይ ከም ዘለና ዘይኮናስ፣ እቲ ቀንዲ ኣገዳሲ ነገር ናበይ ንኸይድ ኣለና እዩ። ትርድኦ? እቲ ኣገዳሲ ነገር ናበይ ንኸይድ ኣለና እዩ። ናበይ ንኸይድ ከም ዘለና ከ ብንጹር ከ ራእይናን ዕላማናን እንድሕር ንፈልጥ ኮይና፣ ትርጉም ዓወት ግድን እዩ። እቲ ዝበልናዮ በለጭታ ክመጽእ እዩ ማለት እዩ። እዋ። ንዕወት ኢና ማለት እዩ። ዓወት ረኺብና ከ ብድሕሪኡ ከ እንታይ እዩ? ኦኬ፣ ነዚ ኩሉ ነገራት ዘሕለፈና ከ ናበይ? ፈጨጭ ክንብል፣ ትዕቢትን ስስዐን ክነርኢ? ላእ፣ ትሕት ምባል ጽቡቕ እዩ። ትሕትና ኣገዳሲ እዩ ማለት እዩ። ሕጂ ኩሉ ግዜ ከኣ እቲ ናይ ብሓቂ፣ ዕዉት ሰብ፣ ዕዉታት ሰባት፣ ምቕሉላት እዮም፣ ጥዑማት እዮም። ልክዕ፣ እወ። ጥዑማት እዮም። ዕዉታት ሰባት ከኣ ኣይጀሃሩን እዮም። ጀሃር ኣይብሎምን። ምኽንያቱ እቲ ምንታይ እንድሕር ኢልና፣ ብዮም ድሕሪት ዓወት እቲ ረኺቦሞ ዘለዉ ብኸመይ ከም ዝመጹ ስለ ዝፈልጡ ማለት እዩ። ብኸመይ መጺኦም ይፈልጡ እዮም። በየናይ መሳልል መጺኦም፣ በየናይ መሳልል፣ ተናጒዖም መጺኦም፣ ኣበየናይ ጸሚኦም ማይ ሰትዮም፣ በየን ሓሊፎም፣ ኣሰር መን ሒዝካ ትመጽእ ኣለኻ? ባቡር ዘይብላ ብሕታዊት ኣውሮፓዊት ሃገር መን እያ? ኤርትራ። ዋዕቲ ንዕባ ዝኸርናፍ ባ ክብዮ። ኮሚደረ ብትግርኛ እንታይ ይበሃል? ሳልሳ። ኣቤት? ትግርኛ ድዩ? ኮማንደረ። በዓል ሰብኣይ ድዮም ክበሃሉ? በዓል ሰብኣይ ድዮም ክበሃሉ? ምስኦም ትቑጸሩ በዓል። ቅድሚ ኣስመራ ርእሲ ከተማ ናይ ኤርትራ መን ተባሂላ ትጽዋዕ ነይራ? ሰንዓፈ። ችድ፣ ድምሱስ፣ ገጽካ ትርሓቕ። ባቡር ዘይብላ ብሕታዊት ኣውሮፓዊት ሃገር። ስዑዲ ዓረብ። ዋ! ቦነስ ይስማዕ ዘይብለ። ኮሚደረ ብትግርኛ እንታይ ይበሃል? ኣታኽልቲ። ሰመረ ወደይ፣ ተጻውተኒ ኢኻ ዘለኻ፣ ምሽ? ንጸወታ ኢኻ። ቀይሕ ድብላዕ ምዃኑ። ኣንታ ተጠሊዐ ዶ? ኡይ ክብል ኣንታ። ቀይሕ ድብላዕ። ኡይ! ኤርትራሲ ብክሊማት ወይ ድማ ብኩነታት ኣየርሲ ኣብ ክንደይ ትኽፈል? መነ መንከ ይበሃላ? ኣየር ናይ በየናይ ኤርትራ ኣለዋ? ዋይ፣ ኣታ ተኾይናታ እዚኣ። ኣየር ናይ በየናይ ኤርትራ ኣለዋ ድዩ? ኣወድዋ፣ ኣወድዋ ትብሎ ኣለኹ። ብኩነታት ኣየር ማለት ኣይኮነን፣ ኣብነት፣ ኲናት? ዘረባ ኣቋሪጸ። ኣየለን ጫማ ጣፋ ገይረ ውላዕኪ ኢኻ። ንህቢ ክንደይ ኣዒንቲ እኒአዎ? ኣርባዕተ። ኣንቲ ናይ ብልብኺ ዲኺ ልብኺ መሊኡልኪ ከምኡ ኢልኪ ትዛረቢ ዘለኺ? ደዊልካ ዶ ጸኒሕካ ሽኮሪና? እወ ደዊለልካ ጸኒሐ። ናይ ደሓን ደኣ ደዊልካ ምቁር ወዲ? ናይ ደሓን እዩ፣ ገንዘበይ ክትመልሰለይ። ገንዘብካ ደኣ መን ዶ ከሊኡካዩ ሓቢቢ? ዋ፣ ገንዘበይ ሃበኒ እኮ እየ ዝብለካ ዘለኹ። ተውደኒ ዲኻ? ዋ፣ የውደካ ንፈረቓን። ኣታ እወ ተእውደኒ እንዲኻ ደኣ ዝያዳ ዓለም። እወ እሞ ሃበኒ። ክንደይ ኢኻ እሞ ተእውደኒ ጅቡዐይ? 10,000። 10,000 ድዩ? እወ፣ ረሲዕኻዮ ዲኻ? ኣሃ፣ ከላእ። ኣታ በዚሑ እንድዩ ምስቲ ገልጠምጠም ላዕሊ ዓጠቕ ፈጠቕ ጠሰቕ መቐቕ ገለ መለስ ናቱ እኮ እዩ። ዋ! ኣነ ኸኣ እብለካስ ትሬንታ ኮራንታ ሚላ መሲልን። ኣይኮነን፣ ኣይኮነን። 10,000 እየን። ሕጂ ገንዘበይ ሃበኒ። ሕጂ ደኣ እሞ ኖርማል ክበካ እየ፣ እንታይ ጸገም ኣለዎ? ንመዓስ? ሕጂ ኣብዚ ሽዱሽተ ሸውዓተ ዓመት ከምጻልካ እየ። ዋ፣ ሽዱሽተ ሸውዓተ ዓመት ገንዘበይ ክጽበየካ? እንታይ ኣለዎ ድዩ? ደይድቅስ ትስእ እያ። ሽዱሽተ ግዜ ደቂስካ ትትስእ ወይ ሸውዓተ ግዜ ደቂስካ ትትስእ ንብል ኣለና። ነቲ ገንዘበይ? ዋታ ገንዘበይ እባ ኣይትበል። በፍንጫ ተምጽኦ። በፍንጫ ዶ ሂብካኒ ኢኻ በፍንጫ ዝበካ ደኣ? ኣብ ብርከይ ወዲቕካ ሰሳሊምካ እኮ ኢኻ ወሲድካዮ። ንስኻ ኸኣ ኣብ ብርከይ ወዲቕካ ጥልዕ ጉንብስ ኢልካ ትመልሶ። ነቲ ገንዘበይ? ዋታ ገንዘበይ እባ ኣይትበል፣ ናይ ኩላትና ገንዘብ እኮ እዩ። ዋይ፣ ስኻ ሓቅኻ እንዲኻ ስኻ ደኣ፣ ጽናሕ፣ ጽናሕ፣ ጽናሕ ንዓኻ ደኣ። እንታይ ኣባህላኻ ትውስኸኒ? ና፣ ና፣ ንዓኻ ናብ ፖሊስ፣ ናብ ፖሊስ። ፖሊስ? ናብ ፖሊስ። ፖሊስ ምጭዋት ጀምዓይ። ኩሉ ቬትናመይ ሰብኣይን ክሻን ተኣሲሩ ፍታሕ። ናብ ፖሊስ ድውል ሕጂ። እዋ። ናብ ፖሊስ ሕጂ። ኣነ ደኣ ኖርማል። ቀዳማይ መደበር፣ ካልኣይ መደበር፣ ሳልሳይ መደበር፣ ራብዓይ መደበር፣ ሓሙሻይ መደበር፣ ክሳብ ሻሙናይ መደበር ቬትናመይ። ስኢልካ ኣይትሓሱ ሕራይ። ሻሙናይ መደበር ዝበሃል እንዳ ፖሊስ የለን ኣብዚ። ሓዳር። እንታይ? ቬትናመይ። እሞ ኣይትበልኒ ኢኻ ገንዘብ ሕጂ? ኣታ ተጸመም፣ ሽዱሽተ ሸሞንተ ዓመት እብለካ ኣለኹ፣ ከይትውስኽ ካብኡ ንላዕሊ። እውይ፣ ውይ ገንዘበይ፣ ገንዘበይ ኣይኮነን። ስማዕ፣ ገንዘብካ ኣብ ጽቡቕ ተዘየቐሚጥካዮ፣ ገንዘብካ ንመን ትእድዮ እንድሕር ዘይትግጥም ኳንካ፣ ንሕና ንጻወተሉ። እሞ ሕጂ በጃኻ፣ በጃኻ ገንዘብ ኣድልይኒ፣ ሸጊርኒ፣ በጃኻ ሃበኒ። እንታይ ደኣ እሞ ካብ መጀመርታ ከምዚ ደይትብል? ኣይትሕረቕካ። ደም ከይትድይበካ፣ ሽኮር ከይትዘለካ። ደሓን ሕራይ፣ ሃበኒ በጃኻ። ኣጉዲለልካ ኣለኹ፣ ብዚ ክልተ ሰለስተ ዓመት ክበካ። ወይ፣ ኣታ በጃኻ ገንዘበይ ሃበኒ። ህድእ እሞ በል፣ እግርኻ ማይ ዝሑል እቲኻ፣ ሽጎማነ ተጠምጢምካ ትንቅልዒ ትሞ ደቅስ። ሽዑ ከልዮ ከልዮ መሓሮ መሓሮ ከብለካ። ንመን? ነቲ ተለቂሕልካ ዘሎ። ዋ። ደፋራይ ትበለኒ ያይ መዓረይ። እዛ ትርእይዋ ዘለኹም ህፃን ምስ ኣዲኣ ኮይና ቴሌቪዥን እንዳረኣየት ከላ ኣብ ቴሌቪዥን ሓደ ነሽነሽ ዝመስል ሪኣ ማለት እዩ። ነሽነሽ ይመስል ኢላ ተስፋ ገብር ሓደ ካብ ተዋሰእቲ ናይ ቱርኪ ወይ ብራዚላዊ ኣክተር ወይ ኣሜሪካን ኣክተር ንዓይ ዝመስል ሪኣ ክትከውን ማለት እዩ። እስከ መን እያ ሪኣ ንርኣያ። ማሚ፣ ማሚ። ትግርኛ ጌርክ እስከ ንገር፣ ንገር፣ ፍንዶ ኣሚን። ጨጉሩ ነሽነሽ ይመስል። ነሽነሽ ትፈልጥዮ ዲኺ? ያ። ብኸመይ ፈሊጥኪ ነሽነሽ? ኣበይ ርኢኽዮ? You watch him. እሱ ነሽነሽ ይመስል። እዚ፣ እዚ፣ ጽንሕሞ። እዚ ንመን ይመስል? እዚ ንመን ይመስል? የቐንየለይ ዝሓፍተይ፣ የቐንየለይ ዝሓፍተይ፣ ህፃን እባ እያ። የቐንየለይ ዘጓለይ፣ የቐንየለይ ዘጓለይ፣ የቐንየለይ። ኣነስ ከኣ ቱርካዊ ዶ ኣሜሪካዊ ኣክተር ናይ ፊልም ተጸበኹ እምበር፣ እዞም ናይ ቆልዑ መርኣዪ ዘለዉ እንታይ ዝበሃሉ? ተንበሊኖ፣ ባምቡላ? ያ የሳእነና። ዕድመ እንተሂብና ብዙሕ ነገር ክንሰምዕ ኢና። የቐንየለይ፣ የቐንየለይ ዳልከ፣ የቐንየለይ ዘጓለይ፣ ይዕብየለይ፣ ይዕብየለይ፣ ዕድመን ጥዕናን ይሃብኪ ፈጣሪ። የቐንየለይ፣ ኣየሳእነና፣ የቐንየለይ። ተራኺብና ዶ? ተራኺብና ዶ? ተራኺብና ዶ? ተራኺብና ዶ? እሰይ፣ እሰይ፣ እሰይ። እምኒ፣ ሰውጢ፣ ጽልልቲ፣ ንሰባካ ዶ እምኒ ጌርካ ፈጋዕ በሃሊ? ኣሰይ! መን ምስ ሃበካ? ኣባጅጎ፣ ኣባጅጎ፣ መንክር ኢልኒ። ኦሆ ኢለዮ፣ መንክር ኢልኒ፣ ኦሆ ኢለዮ። ከመይ ኢኻ ትደሊ ኢልኒ። ኣነ ቀያሕ ኢለዮ። ካልእ ኸ ኢልኒ። ካልእ ከዓኒ ኣብዚ ምዕጉርታ ብሮት ደላታ ኢለዮ። ኦይ፣ እሞ እዚኣ ጽገሮማ ናትካ፣ ጽገሮማ ሰበይትኻ፣ ሕጽይትኻ፣ ኩሉ ኩሉ ንዓኻ ኢልኒ ኣባጅጎ። ኦይ፣ እሱስ ደሓን። ስድራ እዮም ከኣ ዝህቡን ዝኸልኡን። ዋ፣ ብዘይ ፍቓድ ኣባጅጎ፣ ነባጅጎ እንድሕር ደኣ ደየፍቀድካዮ ወይ ተሕሪካዮ፣ ሞት ሰደልካ። ሞት ሰዲዱ ከዓኒ፣ ሞትካ ሒዛትካ ከዓኒ ሰማይ ትኸይድ። ዋ። ኣንተ መን ከምኡ ኢልካ? ኣባሓጎይ፣ ኣባሓጎይ እንታይ ኢልኒ? መንክር ወደይ ኢልኒ። ወሆይ ኣቦ ኢለ። መንክር ወደይ ኢልኒ። ይህ ኣባሓጎይ ኢለዮ። ስማዕ ኢልኒ። ነባጅጎ ከይተሕርቆ፣ ነባጅጎ ከይተሕርቆ፣ ከይተሕርቆ ኢልኒ። ሕራይ፣ ሕራይ ኣባሓጎይ ኢለና። ክላ በል ሕልፊ እንተ ኣለ ንዓይ ከኣ ከይተሕርቐኒ። ዋ፣ ከምኡ ኣይትበሊ፣ ከምኡ ኣይትበሊ። ሕጂ እንታይ ክንገብርና መሲልኪ? ሕጂ እንታይ ክንገብርና መሲልኪ? በዛ እንዳሓሰር ኣብኡ ከለና እልይ ክንብል ኢና። ዋ፣ እንታይ ስራሕ ኣለካ? ወ፣ ኩሉ ነገር ተራኾኹሲ፣ ከምቲ ባጅጎ ዝበለኒ እንዲሁ ኮይኑ ዘሎ፣ ዊን ዊን ይብል ኣሎ፣ ኣብኡ ኮይንና ከኣ ኣንጎሎ ኣንጎሎ ከም ገለ ንገብሮ። እንታይ ኢኻ ትብል ዝብለካ? ደሓን ኣብታ እንዳሓሰር ምስ ከድና ክርእየኪ። ከመይ ንጥወ። ከመይ፣ ተረዲኤካ ኣለኹ። ኣታ ሰራቕ ሌባ። መን ሌባ? እስኻ። ከምኡ ኣይትበልና፣ ኣይትግረም። ዋ፣ ግረማ። ኣይትምጻእ ኣለ። መን ትመይትካ ኣለኻ? ንዒ፣ ንዒ። ጻኒለይ፣ ንዒ፣ ጻኒለይ፣ ንዒ ደኣ። ጻኒለይ። ንዒ ደኣ። ንዒ ሰዓብኒ። ንዒ ሰዓቢ። ወይ፣ ወይ፣ ኢደይ፣ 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 ኢደይ። ዋ፣ ንዒ ሰዓቢ። ኣይግል፣ ወይ፣ ኢደይ፣ ኢደይ፣ ኢደይ። ወይ፣ ኢደይ፣ ኢደይ፣ ኢደይ። ንዒ ሰዓቢ። ወይ፣ ወይ። መንክር ደኣ እሞ፣ ወይ፣ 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 ኢደይ፣ ኢደይ። ወይ፣ ወይ። ሰዓት 5 ይድለካ ኣለኹ ኤርምያስ፣ ከምዛ ንስኻ ትሰርሓ። ሰዓት 5 ሰባሕ ተሲኡ፣ ሰዓት 6 ምሸት ዝምለስ 10 ዓመት ዝሰርሐ ሰብ ይፈልጥ። ኣነ ብውሕዱ 50,000፣ 60,000 ንሕዋቱ ዝኸፈለ ከእትዎም ንፈቖዶ ዓለማት። ኣብዚ ኤሮጳ፣ ኣብ ኤሮጳ ዘሎ ሰብ ኤርምያስ፣ ዋላ ኣብ ኣሜሪካ ይፈልኒ፣ ኣብ ኤሮጳ ብዘይ ፕላን እዩ ዝነብር፣ ንኣፍልጦ ኮነካ። ምኽንያቱ ፕላን ተጌርካ፣ ሃንደበት ሓፍትኻ 7,000 ክፈለላ ብሉካ ኣብ ትግራይ፣ እንታይ ትገብር? ክትምርዖ ኢልካ ዝኣከብካዮ 15,000 ቢዝነስ ግበረለይ ንካናዳ ትብለካ ሓፍትኻ። ስለዚ ንኤርትራ ደዓልያ ዘሎ እቲ መንግስቲ ክስከሞ ዝኽእል ዝነበረ ሓላፍነት መንእሰይ ኤርትራ ተሰኪምዎ። ፈትዩ ድዩ መሲልካ ምስ ሙሉእ ኣእምርኡ ኣብ ፈቖዶ ፋብሪካ ዝሰርሕ ዘሎ ኤርትራዊ? ምኽንያቱ ንምንታይ መሲልካ ኤርሚ ሓወይ? ኣብ ፈቖዶ ፋብሪካ ክሰርሕ ካብ ብንእሽትኡ ትሒዙ ዝኣተወ እኳ ካብ መጀመርታ ምስ መጸ፣ ምኽንያቱ ስድራ ክኣሊ ስለ ዝነበሮ። ክንደይ ደኣ ወርቂ ሸይጣ፣ ኣብዑር ሸይጣ መጽያ። ስለዚስ እቲ ኣብ ዓዲ ዘሎ ኢሹ ከይተፈትሐ ናይ ኣብ ደገ ዘሎ ሰብ ኢሹ ይፍታሕን እዩ። ንመርዓ ትመጽእ፣ ጓል ሓትነኻ ትምርዖ፣ ክንድዚ ስደት ትበሃል። ጓል ሓወቦኻ ትምርዖ፣ ክንድዚ ስደት ትበሃል። እስኻ ኢኻ ዝኣኽለካ ኣብዚ ገዛ ብስብስ። ይኣኽለካ ብለን እንዳተዛረብኩ ድርባይ። ታዴኻ ኮይኑ እዩ ዝኣኽለኒ። ህይወተይ እንታይ ነይሩ ተዝኸውን? ፊልም ነይራ ተትኸውን? ፊልም ነይሩ ተዝኸውን፣ እንታይ ምኾነ ርእስታ? እንታይ ኣርእስታ ምሃብካያ ነይርካ? ፊልም ዝሓብ። እምቧእ፣ እንታይ ደኣ እምበለ? ህይወት መስተንግዶ ገለ እሞ ገለ ከይትብል። ዋ፣ ኖ፣ ሓንቲ ቃል ደሎ። ትኽክል። ርድኢት ዶ ምበልኩ? ርድኢት እያ። ርድኢት። ህይወትሲ ርድኢት እያ በቃ። ኣነ ከም ማራ እየ ብርድኢት ኣብኡ ከለኹ ንእግረ መንገዲ ንእሽተይ ክስታይ ክበክስ ኣብ ርድኢት ብጣዕሚ እየ ዝፈቱ ኣነ። ይህን ይህን ምባል ኣብ ጣውላ ኮፍ ኢልካ ጸገማትካ ምዕላል ምዝርራብ ብጣዕሚ እየ ዝኣምነሉ። ኣብ ህይወተይ ብዙሕ ነገራት ቀይሩ እዩ እቲ ከምኡ ዓይነት ባህሪ። ኦኬ። ሕጂ በቃ ብርድኢት ክምራሕ እየ ዝደሊ። ዋላ ህይወተይስ ብርድኢት እየ ክመርሓ ዝደሊ። ኮፍ ኢልካ ምስ ሰብ ምዝርራብ፣ ኮፍ ኢልካ፣ ኣነስ ኮፍ ኢልካ ምስ ዝኾነ ሰብ ተተዘራሪብካ ዝኾነ ጸገም ዝፍታሕ ኮይኑ ይስምዓኒ። ትኽክል፣ ከምኡ እዩ ከዓ እቲ ሓቂ። እወ። ሰኣን ኮፍ ኢልካ ዘይምዝራብ፣ ሰኣን ርድኢት፣ በቃ በታ ንስኻ ዝሓሰብካያ ምኻድ እቲ ዝዓበየ ቫይረስ ናይዚ ሕጂ ሕብረተሰብ ወይ ናይዚ ሕጂ ዘሎ ወለዶሲ፣ በቃ በታ ንስኻ ዝሓሰብካያ ጥራይ ናይ ሓደ ሰብ ዘረባ ሰሚዕካ ምኻድ። ከምቲ ሳንቲም ክልተ ገጻት ዘለዋሲ፣ ንሓንቲ ዛንታ ድማ ክልተ ገጻት እዩ ዘለዋ። ትኽክል። ተረዲኽኒ? ሕጂ ኣብ ከምዚታትሲ ማራ ከምዚ ቁሩብ ድሕር ኢልና ዘለና ኮይኑ ይስምዓኒ። ኮፍ ኢልካ ምርድዳእ፣ እቲ ምብህሃል፣ ደም ደም ሓሊፉሲ፣ ደምሲ ብደም ከይድቀስ። ማዕረ ክንድዚ እዮም ኣያታትናስ ዓበይቲ ነይሮም። ሕሰብ እዩ፣ ብዛዕባ ክስታይ እየ ዝዛረብ ዘለኹ። ህይወት ሓሊፉስ፣ ብዛዕባ ሕነ ምፍዳይ ወይ ገለ ወይ ገለ ዘይኮነሲ፣ ከመይ ጌርናስ ነቲ ደምስ ነድቅሶ ሰላም ንፈጥር እዮም ዝብሉ ነይሮም። ሕጂ ርድኢት ዝበሃል ነገርሲ ቁሩብ ሕጂ ከምዚ ክስታይ ኮይኑ፣ ኣነ ከምዚ ልዕሊ ሰብ ፈሊጠ ወይ ገለ ኣይኮንኩን ሳሪ፣ ግን ቁሩብ ዝጎደለና ኮይኑ ይስምዓኒ። ርድኢት ዘይብልና ወለዶ ንኸይንከውን ከኣ ብጣዕሚ እየ ዝፈርሕ ኣነ። ቤሪ ዝኸሰቦ ኣለዎ ዶ? እ? ዝኸሰብካዮ ኣሎ ዶ? ብርድኢት? የስ። መዓት ነገር። ብጣዕሚ ብዙሕ ነገር። እዛ ዘለኹ ሰላም ገይረ ዝነብራ ዘለኹ ህይወት እዚ ናይ ርድኢት ህይወት እያ ኢለ እየ ንነብሰይ ዘእምና። ዋው፣ ገላ። ለኪ በቃ ኣነስ፣ በዚ ኣጋጣሚ፣ ዋው፣ ገላ። ለኪ በቃ ኣነስ፣ በዚ ኣጋጣሚ ከለኹ፣ ንእሽተይ ነገር ክነግረሉ ንክቡር ስነ ጥበባዊ፣ ወላዲየይ ፍስሃየ ወርቅነሲ፣ ዋላ ኣነ ዝጋገየሉ ዝነበርኩ ግዜ፣ ኣነ በዲለ ከለኹ፣ ዋላ ኣነ ዝኾነ ዓይነት በደል ክገብር ከለኹስ፣ ንዓ ቬሮን ኢሉ ኮፍ ኣቢሉ እዩ ዘዘራርበኒ። ወላዲ ዝኣክል ክቐጽዓኒ ወይ ከምዚ ኢግኖር ገይርኒ ክኸይድ እኮ ማራ እየ ትቐሎ። ኣዎ። ግን ኮፍ ኣቢሉ እዛ ዝገበርካያስ እዚኣን እዚኣን እዚኣንስ ንምንታይ? ሕጂ ከምዚ ዓይነት ልምዲ ከጥርስ ንዓይ እውንስ ሓጊዝኒ እዩ። ሓጊዝ። ኦኬ፣ ዝምበሃል ዝበሃልሲ ማራ ጥቕሚ ኣለዎ ማለት እዩ። ኣብ ዝኾነ ማለት እዩ፣ ኣብ ሓዳር ይኹን፣ ኣብ ዕርክነት ይኹን፣ ኣብ ዝኾነ ትኸዶ ዓይነት ኣካይዳ ህይወትሲ ርድኢት፣ ርድኢት ክህልወና ኣለዎ። እንታይ ዓይነት ርድኢት እዩ? ንጽቡቕ ንሰላም ዝዓለመ ተዘይኮይኑ እምበር፣ ኣዎ። ኣነስ ከምዚ ኬፍ ትበኒ ሓንቲ ነገር፣ ኬፍ ትበኒ ዘይኮነስ ትገርመኒ ነገር ተላ ናይ ሓፈሻዊ ጠባይ ናይ ሰብ ማለት እዩ። ከምዚ ዝኾነ ሕማቕ ነገር ክንሰምዕ እንከለና ከምታ ዘላታ ኢና ተረዲእናያ ንኸይድ። ንኸይድ፣ እወ። ኩስቶ ከምዚ እዩ፣ ኩስቶ ከምዚ እዩ እንድሕር ተባሂልካስ ንዓ ሒዝካያ ትኸይድ። እወ፣ ንምንታይ ከምዚ ባእ፣ ገይሩ? ተኾይኑ ደኣ ወደይ ገለ ኢልካ ኢኻ ትኸይድ። ኣዎ። በቃ፣ ሕማቕ እንድሕር ኮይናሲ ሒዝካያ ስቕ ኢልካ ትኸይድ። ነቲ ሰብ ብኣ ጥቅዕ ጥቅዕ ተብሎ። እዚ ሰብ እዚ እኳ፣ እታ ከምዚ እኳ እዩ ገይርዎ፣ ከምዚ ትፈልጦ ነገር ዘይብልካ ማለት እዩ። ጽቡቕ ነገር ተሰሚዕና ኸ? ጽቡቕ ነገር ተሰሚዕናስ ከመይ ማለት? ንሰብ ይሕግዝ እዩ? እዎ፣ ካበይ የምጽኦ እቲ ገንዘብ? ከምዚ መን እዮም? ስድሩ ድዮም ዝሰድሉ? በቃ ሃብታማት ተኾይኖም እንዳተር ኢላ። ዋ። ንመራመር። ነቲ ጽቡቕ ከ ንምንታይ ኢና ዘይንወስዶ? ንምንታይ ኢና ንመራረም? ትኽክል። ንመራመር ኣብ ጽቡቕ፣ ኣብቲ ሕማቕ ከ ኣብ ከምታ ዘላታ ንወስዳ። ሕጂ እዛ ዝብለኪ ዘለኹ ርድኢት እያ። በቃ ኣብ ህይወትካስ ርድኢት ዝዓቢ ነገር እያ። ኣነ ዝዓበየ ነገር ኣብ ህይወተይ ዝብሎስ ከምዚ ዋላ ነጥበ መቐይሮ ኣብ ህይወተይ ዝረኣኹሉ ነገር ተሎስ ርድኢት እዩ። ኮፍ ኢልካ። ደሓን ኣደይ። ንዳንኤል ጥራይ ጥዕና ሃብካ ኢልኪ መርቕዮ። ንኹላትና ክሕሸና። ጥዕና ሃቦ ኣውራ ኸኣ ንዓይ። እንታይ መስለኪ ኣኽበረት? ሰናይት ሓብተይ ተጋግያ እንድያ። ኣንታ እዚኣ ደኣ ብቐደማ ግግይቲ። እንታይ ጥዑይ ነገር ከለዋ? ደሓን እንዶ ወዲእዮ። ካልእ ዘረባ እንተለዎ ሕራይ ከወድኦ። ብዛዕባ እዛ ቦሶሮ እዚኣ ግን ኣየወድኦን። እንታይ ክሰምዓኒ? ንባዕልኺ ቦሶሮቲ፣ ክፍእቲ፣ ኣጭዋ ክልተ ዓንዴል። ሰናይ! ኢሂ፣ እንታይ ድያ ትብለኒ ዘላ? እንታይ ጽልኣት እግዚኣብሄር ይበሃል ደቀይሲ? ኡፍ። ንዓይሲ ክፍእቲ? ደሓን። እንቋዕ ጥራይ ውሽጠይ ክፉእ ኣይኮነ። ውሽጠይ ጽቡቕ፣ መልክዐይ ጽብቕቲ እየ ክበረት። እንቋዕ እኮ ከማኺ ንጽቡቕ ተባላሹ ገስረጥ ኣይኮንኩ። እንታይ እሞ ክትገብሪ? መዕበይኺ እዩ በዲልኪ። ኣኽበረት፣ ንዓይ እኮ ኢኺ ትጸርፍኒ ዘለኺ። ሕማቕ ውላድ የጽርፈካ ስደ። እዋይ። እንታይ እሞ ክትገብሪ? ዓሚ ዳንኤል በጃኻ ኢልካ ንዓኒ። ናበይ ክትከዱ? ኣይትኸዱን ኢኹም። ኣንታ ኸይድ። ንዓኻ ከመይ ጥዑይ ጌርካ እዩ ጋህታት። እዋ። ዋ፣ እሰይ። እዋ። እሰይ። ወረኛ ቶስታስ። መበጻጽሒ። ንዓኒ ዳንኤል በጃኻ ኢልካ ንዓኒ። እዋይ፣ እዋይ፣ ኣነ። ኣቲ እንታይ ክሰምዕ? እዋይ፣ ኣነ ተካ። እዋይ። ንዓኒ ዳን ሓወይ ንዓኒ። እዋይ። ኣብ ገዛና መጺኻ ክትደፍረና ቁሩብ? ወይ ኣነ ወደይ ምስ መን እዩ ዝነብር ዘሎ? ዋ። በስመ ኣብ ወመንፈስ ቅዱስ። ኣታ፣ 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 ኣታ። Hey, beautiful. Hello. ጽብቕቲ ኢኺ፣ ከመይ? ከመይ እያ ትብል? ረሳሕ። ጨምላቕ ብስበስ። ቲክቶክ ላይቭ ኣብ ንዕለሉ ነበርና ሲ፣ ደቂ ኣንስትዮ እንታይ ኢለናና? ኣወዳት ሃይ፣ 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 ሃይ ኢልኩም ትጽሕፉ። ኣብ መዓልቲ 30 ሃይ ይመጸካ። ምስ ግዜ ኣይትምልስን ኢኻ። ተዘይመሊስካ ሽዑ እንታይ ይገብሩ እስኪ? ጸርፊ ሰዱልካ ኢለን። ኣዝዩ ዘሕፍር ነገር እዩ። ድሕሪኡ ከኣ ፍሉይ ኬዝ ኣሎ። ሃይ ገለ ብሉ እሞ፣ እዚስ ደሓን ይመስል፣ ስእሊ ከማን ኣለዎ እቲ ፕሮፋይሉ። ሃይ ተኢልካ ኢኻ እንታይ ኢሉ ምልሰልካ? ሃይ። ዋ፣ ኣነ እኮ ገጸይ ሓቢአ ስሒቐ ሽዑ። ኣዝዩ ዘሕፍር እዩ። ብዝኾነ ሰብ ክትላለ ደሊኻ፣ ጓል ኣንስተይቲ ክትላለ ደሊኻስ፣ ሰላም፣ ከመይ ውዒልኪ? ስእልኺ ፈትየዮ፣ እቲ ዝሰራሕክዮ ቪድዮ ደስ ኢልኒ። ኣበይ ቦታ እዩ? ኣብኡ ነይረ እየ መስለኒ። ቅድሚ ሕጂ ኣብ ከምዚ ርእየኪ ነይረ። ኣብዚ ድዩ ነይሩ ገዛውትኺ? ኣብዚ ዲና ንፋለጥ? ሃይ ስኩል ኣበይ ነይርኪ? ገለ ኢልካሲ ንእሽተይ እንድሕር ኢንትሮዳክሽን እንተ ደኣ ጌርካስ ምናልባት ክትምልሰልካ ትኽእል። ብሓፈሻ መብዛሕትኡ እተን ደቂ ኣንስትዮ እንታይ እየን ዝሪኣ? እቲ ኤፈርት። ነዛ ጽሕፍቲ እዚኣ ክጽሕፍሲ ደኺሙ እዩ፣ ገለ ሰከንድታት፣ ገለ ደቓይቕ ደኺሙ እዩ እሞ ክምልሰሉ ኢለን እየን ዝምልሳልካ። ድሕሪኡ ቀስ ኢለን ሪኣኻ። ዓለም ግን ዝኸደ ተመለሰ እንድዩ፣ ከምዚ ገይረ ንብዙሓት ኣወዳት ከም ዝትሪእዎ ዘለኹም ኢግኖር ገብራ እሞ፣ ደሓር ዝቐረበን ወዲ ዝቐረብኦ ኩነታተን ደስ ኣይበሎን ወይ ኣይፈተዋን ክርሕቕ ምስ ጀመረ፣ ንዓይ እኳ ደለይተይ ብዙሓት እዮም ኢለን ይዛረባ። ንበዓል መን እስኪ ጽብጽባ? እዚኦም ከምዚኦም ዝጻረፉ ጽብጽባልካ፣ ንዓይ እኮ ደለይተይ ብዙሓት እዮም ትበሃል። መቸም ዓለም ኮለል፣ ዓለም ከባብ ክትበሃል እኮ ከምዚ እዩ። ዓለም ቦሻዕ ክትብል ሓቂ እያ። ንቃት እዩ። እንታይ ደኣ ሎማዓንቲ ማራ ተቐያይርካ ንገለ? ብጣዕሚ ሾኪርካ። ናይ ቀደመይ ሽኮር። እወ፣ ግን ልዕሊ ኩሉ ነገርስ ሎማዓንቲ። እንታይ ግን? እወ ኖ፣ ክትስሕቕ ገለ ርእየካ ኣይፈልጥን እየ። ሎማዓንቲ ግን ሕልፊ ኩሉ መዓልቲ ማራ ጽቡቕ ኣለኻ። እንታይ? ምናልባት ሰኸመይ ዘሰኸመኒ ሰብ ረኺበ ይመስለኒ። እሞ ሎማዓንቲ ንኺድ በል። እዛ ቤላ ዘላ ሙድካ ኣብ ሓደ ባር ከይድና ገለ ዓይነት ጌርና ንካየድ። ሙድና ንቐጽላ። ካብዛ ጋዕ ግጥም ዝመልኣ ዓለም በቃ ሃው ንበል። ፍሪ ኣርት። ፍሪ ምዃን ምብራር ገለ ዝበሃል ነገር የለን በጃኺ። ደሓር ከኣ ምርሳዖም መፍትሒ ኣይኮነን። ካብ ክውንነት ክንሃድም ኣይንኽእልን ኢና። ንግዜኡ ክንክወል ንኽእል ንኸውን። ደሓር ግን ተመሊስና ናብኡ ምውዳቕና ኣይተርፍን። ሓቀይ እኮ እየ። እዚ ካብ ሓቂ ገለ ንሕብኦ ንፍትን ዘለና ኩሉ ነገር ኣጽሊኒ። ሕጂ ኸኣ ምስ ክውንነት ምግጣም እስከ ንጀምር። እዋ። እንታይ ክትገብረና እዩ? እንታይ ኢልካ? ብጣዕሚ ከኣ ለቢምካ፣ ምስ ጨጉርኻስ ወላ ሓሳብካ ተቐይሩ። ኣይርድኣንን እዩ። ኣተሓስባይ ድዩ ተቐይሩ? እወ፣ ሓቅኻ እንዲኻ እዮበይ። ግን ሓደ ሓደ ግዜ ካብ ጫው ጫው ገለስ እልይ ምባል ኣገዳሲ እዩ። እሞ ንሕና እኮ ሓደ ሓደ ግዜ ኣይኮንና ንደሊ ዘለና። ኩሉ ግዜ ኢና ዘለና። እንታይ እሞ ሕጂ? ኣይከይድን እየ ገለ ድዩ ዝኸውን ዘሎ ዘረባኻ? እወ ኖ፣ ህድማ በዚሑ። ደኺመ እምበር ዝተቐየረ ነገር ከኣ የለን። እምበር ከ ንስኻ ዲኻ? ሎማዓንትስ ጠቕሊልካ ተቐይርካኒ። ኣነስ ኣነ እየ። ተለዊጠ ግን ክኸውን ይኽእል እዩ። ግን ኣትሊስት ካብ ነብሰይ ከይሓባእኒ እየ ዘለኹ። እዋ፣ እሞ እዛ ዓለም እኮ ትርእያ ኢኻ ዘለኻ። ትቃጸል እኮ እያ ዘላ። ንሕና እንታይ ንኹን ከመይ ንኹን ጉዳይ ኣይኮነን። ዓለም ሎሚ ይግድሳኒ፣ ጽባሕ ንግሆ እውን ኣይግድሳኒ። ብዛዕባ ነብስና ባዕልና በቃ፣ ባዕልና ኢና ንሓስብ ዘለና። እዋ፣ ኣነ ሎሚ እዮባ ገለ ኢኻ ኮይንካ። ኣብ ምንታይ ኢኻ ሓዲርካ ጭቕጭቕካኒ እኮ? ብጣዕሚ ኢኻ ጭቕጭቕካኒ። እውይ። ኤርትራውያን ቅንዕና እውን ዘለዎም እዩ። ኣነ ንዕኦም ተመሰልክዎ። ቅንዕና ኣለዎም። ዓዶም ይፈትዉ፣ ህዝቦም ይፈትዉ። ልግሲ እውን ኣለዎም፣ ኢዶም ዝተኣስረ ኣይኮነን፣ ኢዶም ዝተፈትሐ እዩ ነንሕድሕዶም። ምናልባት ላዕለዋይ መንግስቲ ባዕሎም ይፈልጥዎ፣ ግን ኣብ ሓድነቶም ዋጋ ዕዳጋ ኣይገብሩን። ማንም ውሑዳት ህዝቢ እዮም ካባና ዝወሓዱ። ንሕና ንበዝሕ። ብገንዘብ ተዓዲጎም ኣብ ህዝቦም ቁማር ኣይፃወቱ። ስለዚ እንተዝመስል እውን ፅቡቕ እዩ። ዋላ እቲ መስለይ እውን እንደገና ንሕና ኣነ ንስኽን ዋላ ንስኺ እውን ሓደ ኢና፣ ዘርእና እኮ ሓደ እዩ። ሕዚ ኣብቲ ገጸ ባህርያት ዲኻ ኤርትራዊ ተትመስል እየ ዝደሊ ትብል ኣለኻ? ብስሩ ኤርትራዊ ተትኸውን ኢኻ? ኣይ፣ እቲ ገጸ ባህሪ እየ ዝመስል። እቲ ገጸ ባህሪ ግን እንተዝኸውን እውን ሲ ዘናስሐኒ ነገር ኣይኮነን። ማለት ሓደ ዘርኢ ኢና። ኤርትራውያን ማለት ብዓይኒ ፖለቲካን ብዘርእን ተጋሩ እዮም። እወ። ተጋሩ ማለት ኤርትራውያን እዮም። ሓደ ኢና። ሰባት ምናልባት ኣብ ስልጣን ዘለዉ ፈላልዮ እምበር፣ እቲ ናይ መጀመርያ ዝነበረ፣ እቲ ናይ መፈለምታ ቃልሲ እውን ትግራይ ትግርኝ ዝበሃል ኣተሓሳስባ ከም ዝነበሮም እዩ። ኣነ ኣብዚ ዓዲ ብዙሕ ተበዲለ እየ፣ ኦኬ? ዝኾነ ዓርኪ ምሳኺ ዝዘውር እንተለኪ፣ I kill you፣ ኦኬ? ክቐትለኪ ይኽእል እየ፣ ኦኬ? ኖርማል ንዓይ ክቐትለኪ ይኽእል እየ፣ ተረዲእኪ ኣለኺ? ኣነ ኣብ ኣሜሪካ 2000 ሰብ ቀቲለ መፅየ፣ ኦኬ? ትፈልጢ ኢኻ ንስኻ፣ ኦኬ? ብውሕዱ፣ ብውሕዱ፣ ተረዲእካ ኣለኻ? ብውሕዱ፣ ብውሕዱ። ሶ፣ ዓርኪ ኣለኪ የብልክን? እ? የብለይን። ንስኺ ትመስሊ ክሳብ ሕጂ ዓርኪ የብልክን? ሓንሳብ ምስ ዓመት ንዓዲ ስለ ረኺብካ እንታይ እሱን ሽጉጦ? ኣቲ ለዋህ እዩ፣ ኩሉ ነገር ገዲፎ ተኣሪሙ፣ ሳክት የዘራርጠኪ እዩ ዘሎ። ለዋህ እዩ። ለዋህ፣ ትሪኦ ኣለኻ ዲኻ እሱን? ኣንቲ ብላዕሊ ኩኑ ለዋህ ይብለኪ ኣለኹ እንዶ። ሽድ። ለዋህ እዩ ብላዕሊ ጥራይ ስኺ። ኣነ ወላ ሓንቲ ዓርኪ ገለ የብለይ እንድዩ። ንስኻ ግን ከይህልወካ ሓራይ። ኖ፣ ኣታ ከምዚ እንተራር ኣዋልድ ብጣዕሚ ይፈቱ። ኣባ፣ ያ፣ ተንዲኖ፣ ያ፣ ተንዲኖ፣ ያ። ተንዲኖ። ያ፣ ኣነ ዓርኪ ድበሃል የብለይን። ሓቂ ዘረባ ክነግረኪ፣ ኣብዚ ዓዲ 80 ዝኾና ኣዋልድ ፈቲነ እየ፣ ኦኬ? 80 ዝኾና። ገሊአን ካብ ሃገረሰብ የምፀአን፣ ገሊአን ኣብዚ ማእከል ከተማ፣ ገሊአን ወይተር እየን፣ ኦኬ? ሓደ ብፍላይ ኣሎ ወዲ፣ ኩሉ ግዜ ንዓይ ይምንጥለኒ። ኩሉ ግዜ ንዓይ ይምንጥለኒ። ተበዲሉ እዩ፣ ተበዲሉ እዩ። ሶ ኣነ ልበይ ስለ ዝጓሃየ፣ ማይ ፍቅር፣ ኦኬ፣ ስምዕኒ፣ ማይ ላቭ፣ ማይ ላቭ፣ ስምዕኒ። መታን ኣነ ከይብደል፣ ኣነ ንስኽን ኣብ ካልእ ሽግር ከይንኣቱ ኢለ እየ፣ ኦኬ፣ ዝነግረክ ዘለኹ። ኣነስ የብለይን፣ ግን ምሳኻ ኣብ ካልእ ሽግር ከይንኣቱ ንስኻ ኸ ናጻ ዲኻ? ኣው፣ ኣነ ነጻ ሕጂ፣ ነጻ፣ በቃ፣ ነጻ። እቶም ሽማግለ ስደዶም፣ ሚስተር ጋንግስተር ስደዶም። ኖ፣ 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 ናይ ምንታይ ሽማግለ? ሽማግለ እምበር። ቅድሚኡ ኣነ ንስኻን ሓደ ሰሙን ዝኾን ክንራኸብ ኢና። ጠባይካ ገለ ክትፍትንኒ፣ ክርእየካ። ክትፍትንኒ። ያ፣ እዛ ቆልዓ ፈትየ እያ። ሰላም በለኒ፣ ሰላም በለኒ። ንስኻ ኢኻ ወዲ ኣስመራ ክገርመካ። ወዲኻ ኣለኻ። ሓደ ሰሙን ጥራይ ይኣክል ወላ ክልተ ሰሙን ክንገብሮ? ደሓን ኩነታት ርኢና ንወስኖ። ኖ፣ ሽግር የብሉን። ዝደለኽዮ ነገር ክንገብር ንኽእል ኢና። ዘድልየኪ ነገር ነጊርካያ ትኸውን ኢኻ። ነጊረያ እየ። ነጊርካያ ኢኻ። ነጊረያ። ኖ፣ ንስኻ ከተሐጉሰኒ ክትክእል ኣለካ። ዋው፣ ኩሉ። ንስኻ ከተሐጉሰኒ ክትክእል ኣለዋ። ሰብኣያ ትከናኸን፣ ንዓይ መሲላ ትኸይድ። ኦኬ? ኣነ ነጊረካ እኮ እየ። ኩሉ ዝደልዮ ነገር ክተማልአለይ ክትክእል ኖ፣ ኣለካ። ሽግር የለን፣ ሽግር የለን። ኣነ ዝደሊ፣ ኣነ ዝኾነ ወዲ ተባዕታይ ምስኣ ክቐርብ ኣይደልን። ወላ ሰብኣይ ርእሲ ሰበይቲ ማለት ብናትካ ኣተሓሳስባ ከመይ ዝበለ እዩ? እዋይ፣ ሄራ ሓፍተይ፣ ከባድ እንድያ እዛ ሕቶ። ብናትካ ኣተሓሳስባ ጥራይ ትምለስ። ማለት ቃል ኣምላኽ ስለ ዝኾነ እየ። ቃል ኣምላኽ ከዓ ጽቡቕ። ማለት ያ። ንስኻ ትኣምነሉ ነገር ኢኻ ትነግረኒ። ተረዲኤኪ፣ ተረዲኤኪ። ሕጂ ኣነ ከም ትምህርቲ ዝሰማዕክዎ ከካፍለኪ እሞ። እሺ፣ ምክንያቱ እሺ። ቃል ኣምላኽ ብይመስለኒ ስለ ዘይዝረብ እንታይ ክብሉ ሰሚዐ። መብዛሕትና ንጋገ ኢና። ሰብኣይ ርእሲ ሰበይቲ ማለት ሲ፣ እቲ ሰብኣይ ነታ ጥቕሲ እቲኣ ዱላ መትሓዚ ይጥቀመላ እዩ። እታ ሰበይቲ ከዓ ትፈራርሐላ ገለ ኮይኑ እዩ ወሪዱ ናብቲ ሕብረተሰብ፣ ናብ ገለገለ ሸነኻቱ ክንሪኦ ከለና ሲ፣ ሰብኣይ እኮ ርእሲ ሰበይቲ እዩ ዝበሃል፣ ትሕት በል ገለ መለ። እቲ ዓውዱ ግን፣ እቲ መልእኽቱ ግን በቶም ሊቃውንቲ ክንሰምዖ ከለና፣ ክምህሩና ከለዉ ከምኡ ኣይኮነን። ሰብኣይ ርእሲ ሰበይቲ ማለት ዝሮ ዝሮ ሰበይትስ ካብ ኣዳም እያ ተረኺባ። ምንጫ ማለት እዩ። ምንጪ ማለት እዩ። ሰብኣይ ርእሲ ሰበይቲ ማለት ሲ ምንጪ ሰበይትስ ሰብኣይ ማለት እዩ። ካብ ኣዳም እያ ምሽ ተፈጢራ ከተረኺባ ሄዋን? ሄዋን፣ እወ። ምንጪ እዩ። ኣብ ካልእ ሕጂ ምንጪ ምዃኑ ተረጋግጸሉ ንምንታይ እዩ? ክርስቶስ ሲ ኢሉ ኢየሱስ ክርስቶስ ብገዛእ ርእሱ ዘይኮነ ሲ ኣብ ዝበሎ እዩ ዝገብር፣ ኣብ ዝበሎ እዩ ዝሰርሕ ዘሎ ገለ ዝብል ጥቕሲ ኣለና። እዋ። ተረዲኽኒ? ክርስቶስ ትሕቲ ኣብ እዩ ማለት ግን ኣየስምዕን እዩ። እዚ እንታይ እዩ ደስምዕ? እዚ ክትርጎም ከሎ ምንጪ ኣብ እዩ። ልቢ ንብል ምሽ፣ ኣብ ልቦም ወልድ ቃሎም መንፈስ ቅዱስ እስትንፋሶም ንብል ምሽ። እዋ። ሕጅስ ኢየሱስ ክርስቶስ ካብ ርእሱ ዘይኮነስ ኣብ ዝለኣኾ ዘበለ እዩ ኩሉ ዝገብር፣ ኩሉ ዝብል ጽሑፍ ኣሎ። ትሕቲኡ ግን ኣየስምዕን እዩ። ምንጪ ኣየስምዕን እዩ። ኣብ እዩ፣ ልቢ እዩ ምንጪ ማለት እዩ። ስለዚ እዚኣ ከዓ ሰብኣይ ርእሲ ሰበይቲ ክብል ከሎ ምንጪ ናይ ሰበይቲ ሰብኣይ እዩ እምበር ልዕሊኣ እዩ ማለት ኣይኮነን። ስለዚ ክእዝዝ ኣለዎ፣ ክመልክ ኣለዎ ገለ ኣይኮነን ደስምዕ ማለት እየ። ተረዲእኽኒ? ኣብ ሓዳር ክትህሉ ከለኻ ሲ ንስኻ ዘይበጻሕካዮ ሰበይትኻ ዝበጽሐቶ ኣላ። ስለዚ እቲ ዕድል እቲ ንዓኣ ትህባ እሞ ኣብቲ ኣጋጣሚ እቲ ከኣ ንሳ ትመርሐካ። ኣነ ርእሲ ኢልካ ጥራይ ኩሉ ዝኽየድ ኣይኮነን። ንኣብነት ዋላ ዕድመ ከቕርቡልካ ከለዉ ናይ መርዓ ድዩ ናይ ካልእ ድዩ ገለስ ናብ ኣቶ ክስቶ እዩ ዝጸሓፍ። ከምኡ ስለ ዝበለ ግን ንስኻ ጥራይ በይንኻ ትኸይድ ማለት ኣይኮነን። እንታይ ኮይኑ ደኣ ከምኡ ተጻሒፉ? ምንጪ ንሱ ስለ ዝኾነ፣ ምንጪ ናይቲ ገዛ ንሱ ስለ ዝኾነ እዩ። እቲ ምንጪ ርእሲ ወይ ድማ ላዕሊ እዩ ገለ ኣየስምዕን እዩ። ሓሳበይ ተረዲኣትክላ? ተረዲእካ እዩ ምንታይ? ያ። ሓፍተይ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውሊ። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ተኾንካ ጸገም የለን። ኣተይ ተኾንክቲ፣ ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ኢልኪ ክመስል። ኣጆኻ እባ፣ ጸወተካ ይጸንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርኪ ኣለኺ። እቲ ዝደወልኩሉ ሰብ ከማን ሞባይሉ ትሂብዋ እዩ ዘሎ። እዋ። ምስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? እዋ፣ ብውሕዱስ ሕሳብኪ ሴቭ ጌርኪ ኣለኺ። ብዝኾነ ቴንክ ዩ። ገንዘብካ። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከብሉ እዮም ክልተ ኣብዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጺአ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕ ኣታ ንስኻ ምስክር ኣለኻ። ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንኒ። ኣታ ብእግዚኣብሔር ተፈጥረ ብሰብ ኣይጠፍእን፣ ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ፣ ስጋ ግና እንድዩ ንልቢ ይጽይቐልካ። ተተረዲእካ ዲግሪ ዘለዋ ዘረባ እያ። ከይደ ተረኽበ። ማለት እዩ ዝኸፍለለይ ስኢነ ካብ ዓሪሽ ዝበሃል ቦታ ምስ ሃደምኩ፣ ምስ ማእከለ ዝበሃል ወዲ ዓዲ ማእለል፣ ናይ ክልተ መዓልቲ ምስ ተጓዓዝና ማይ ወዲእና። ማይ ዝነበረና ምስ ወዳእና፣ ሰሜናዊ ምብራቕ ሒዝና ንኸይድ ነርና ንእስራኤል ንክንኣቱ። ካብ ሽዑ ኣብ ሓደ በረኻ ተፈላሊና ማለት እዩ። በዚ እስራኤል ኢልኒ፣ ኣነ ኸዓ ዓቕሚ ስኢነ፣ ኖ፣ ብማዕዶ ማለት እዩ ጃምዕ ርእየ። ጃምዕ ምስ ረኣኹ፣ ኣነ እንተገደደስ ኣብዚ ጃምዕ ከይደ፣ ማይ ክሰቲ እየ ገለ ኢለ፣ በቃ፣ በዚ ገያዕ ጎቦ ይድይብኒ ምስ በልኮ፣ በዚኣ ተፈላሊና። ሽዑ ናብቲ ጃምዕ ንኽበጽሕ ማለት እዩ እንዳኸድኩ ከለኹ፣ ሽንተይ ክሰቲ ዝፈተንኩሉ ግዜ እዩ ነይሩ። ግን ሽንቲ ምምጻእ ኣብዩኒ ማለት እዩ፣ ካብ ክቱር ጽምኢ ማይ ስለ ዘይነበረኒ። ሽዑ ኣብቲ ግዜ እቲ እንዳኸድኩ ከለኹ ማለት እዩ፣ ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምክኒ እሞ ስንቂ ኮይንኒ፣ ነሆ ምስጋናይ ተቐበልኒ። ብዝኾነ ነዚኣ መዝሙር እንዳዘመርኩ ማለት እዩ ክኸይድ ነይረ። ብኸመይ ፈሊጥካያ እንተኢልካኒ፣ ቅድሚ ሕጂ እኮ ዘማሪ ኣይነበርኩን፣ ግን ኣብቲ ሲና ከለና ማለት እዩ መዝሙር ንዝምር ስለ ዝነበርና ምሸት ምሸት ተኣኪብና ማለት እዩ፣ ሓሳብ ልብና ክሰምረና ንዝምር ስለ ዝነበርና ኣብኡ እየ ኣጽኒዐያ። ሽዑ ነዚኣ መዝሙር እዚኣ እንዳዘመርኩ ምስ ተፈላለና ምስ ማእከለ ወዲ ዓዲ ማእለሊ በዚ እዩ ሲና ምስ በለኒ፣ ኖ፣ ኣነስ ጃምዕ ርኢ ኣለኹ እሞ ማኪናኻ ክትሓልፍ ርኢናያ ማለት እዩ። ማርያም ኣደይ ምስክረይ። ሽዑ ብጽርግያ ማለት እዩ ናብቲኣ ቦታ ኣዱ ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ኣይትፀበብ። ተረዲካ ኣሎ? ያ። ስኢልካ ኣይኮነን ንሕና ኣብዚ መፂና ንዛረብ። ንሕና እዚ ኮነን ካብ ደይ ገዛወታ ኣታ ውሽጢ ሃገር ኮይና ኣላ ኣዱ ብሌናይ። ያ። ኣታ ውሽጢ ሃገር። ኣታ ውሽጢ ሃገር እብለካ ኣለኩ ያራዳ ልጅ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።